كاب استوديو زينا اير تي في عز سلامتنا تقبلوا خبركم تخاطلتي كما يتمسيو ساعتنا اخيلون لومي ربع سلاسان حاسه ساعه 9 استدالو زينا مسنادو نفلم لنا مساهم تصنح بيتروس منقص بارست زينا كنجمر جنفر منستر حرشا زواغاش باركا بكتما غردت بحمد البو حرشا زتكرا استمرهيبون مدبو هلالان وسلقاحن بزوا ماكل وننتن عشتن ماكولة انتقالات استمرو يهبالو عب زوا عن سبا عب مخصوص السنة مقبارن تكالاو كبرتاتن سمينار توهيبون عب جابون بعزز سراويت الزمراح وتهدرا وجلة علوا بمفتام سلطان كم زحزة أويجون روسيا استفلالي كبابيتات إعلامان زجبر متكعتات سبع البونفرت يوكرين كم زبر عن تقليتا منكست أمريكا 350 مليون دولار زجمت توسخ وتهدرا ودقفن يوكرين كم زجبر أفريقيا جنفر منستر حرشا زواغاش باركان نبرتنا محادرة كبابن كتما غردت بعسران شوعة النحاسة عب حمد البو حرشا زتوكرا استمرهيبون عبت جنفر أبال أهادو سرعة حبريتا أتو عوات إساق عب زهاب حبريتا عب عالم تتكامنت حمد البو حرشا الناس السنة يمتس كمزولة تغيسو حبرات سب كيلاتات حرشا نزوهابو استمرون حبريتان عب ربحو كوعلو الزخاقيرون كاب أهادو لمعات مجاها جان سجان أتو كبرم تخل مريم دما نميلاتات حمد البو حرشان بلجاتاتون دحر مبره كابو زركب مهرتي بزون نوت حستون قلب طريتن دورهنا قداس كم زخنن عب مهرتي سجان صبان عود زيد كم زلون ابريهم وانا كايد سراح نو زبا غردات اتو كبرا فساس يندما تساتفتي علما نايتا استمرو بزغبا تگنزيبوم كتقملون نزقسمو فلطتنا بكالوت كم محلالفون بمزخار تي استمرو كساب عد كوردن غبو كتتل كغبرلونا تحساسيبون تساتفت أبزها بوريتو نأجداسنت نايتا استمرو بمتكاس تمساسل استمروتات بوقتو كودب تمحسينهم مول بزبلا حصرة قال زفلت مدبو هلالان وسلقاحن بزوا ماكل وننتن عشتن ماكولة انتقالات استمرو يهبالو نصبصب وكيل إيرينا نازريت بين فرتن عندهم مدبو هلالان نوسلاق أحن مول كورحنا حسا جميرو أب 16 أصوباتات مأكل نزركب وننتن عشتن مأكولة انتقالات أستمرو يهبالون اتبولكن بوجلن نزنطفو كمون نسرحتنياتات منغستن بحتاوان تكالاتن زوهب زلو استمهرو اب عبيت قوانين بحفشا زحزو مدب ام معبال دما بفلاي زتكورو مخانو اكايد سرحت تكال اتو تفلاس مورم غليصوم اتتكال من نبابرو اب تحد درجه زركوب زيغاتات ام محياش زين عقابركتو يغبر كم زلو بمتقاس ام حدرتن ازوباتاتن من محدارات كبابن نزغبرلوم زلو متحبار مسكينوم أما أكلاي بيت صحفة مول حلاف أوتطرن جمجمان أتو هيلا أمباين حلاف مول زوا مأكل أتو سامسوم يوهانس دما أب زوا مأكل أب 9 من محدارات كبابي بسوسان شدشتن عداو بانكتات نتشعت شحن 234 عماويل أقول قلوت كم زوها بابرهم أب قدامي منفقنا يزعمت زخاء نشحن شدشي 204 عماويل 23.4 مليون نقفة بملكع لقاح كزرقح كله 23.5 مليون نقفة كم تأكب حبيروم أمنو الزبا مأكل كتما أبستوها بأستمهرو أم حداري تنو الزبا ويزورو هيوت موغوس أبزس معتوك على كل مون نتتكالات نتناي لقاح أدل بقبوك تقوملون مستتكال طبوق ركب كقبرن مخيران أب تحت تسأل مينستر فاينانسن هاقراو لمعاتن زنطف مدبو هلالان نوس لقاحن مول أب شحن 9 زغمة منغستاوي فاينانساو تكاليوم أب مخصوص سنة مقبارن تكالاو كبرتاتن زتكور سمينار نحالفت كفلتات جنافرنا هادوتاتن كمون من سياسة رحتينياتات زبعان سبات وهيبون اتي أب كتما كرنز تقايد سمينار نقاحتنا فلوتون سرحتينياتات أب هنصت بهال سراحن مخصوص كبرتاتن مبراخ زعلميو نتي بهاجراو محبر من سياتن تمارون إيرترا ستود بسمينار زمرحة أب ماكل تكالاو بقعة إيرترا كيلا محدرة أتو يناس قبريوت
እቲ ብዝለዓለ ኣተኩሮ ክስራሓሉ ዝግባእ ምህናፅን ምምሕዳርን ጸጋ ሰብ ምዃኑ ጠቒሱ ትካላዊ ክብርታት ዝኹስኩስ ነቲ ዘሎ ሰብኣዊ ጸጋታት ኣብ ረቂቕ ክብርታቱን ስነ ምግባሩን ዓቲብካ ብምስራሕ ከም ዝኾነ ኣገንዚቡ ኣብ ትካላት ዝወሃብ ኣገልግሎት ሰራሕተኛታት ብዘንጸባርቆ ስነ ምግባር ከም ዝጽሎ ዝጠቐሰ ኣቶ ዮናስ ምኽባር ሰዓታት ስሉጥነት ኣገልግሎት ተሓታትነት ጭውነት ቅንዕና ከምኡውን ጥዑይ ዝምድና ኣብ ስራሕን ሰራሕተኛን ገለ ካብቶም ክዝውተሩን ክዕቀቡን ዝግብኦም ክብርታት ምዃኖም ብምሕባር ትካልን ኣባላትን ኣብ ምኽስኳስ ባህሊ ስራሕን ስነ ምግባርን ብውህደት ምዝዓዩ እቲ ዝድለ ውፅኢት ከም ዝርከብ ኣብሪሁ ተሳተፍቲ ብወገኖም ኣብ ዝቐረበ ዛዕባታት ድሕሪ ምዝታይ ከምዚ ዓይነት ሰሚናራት ኣገዳስነቱ ልዑል ስለ ዝኾነ ብቐጻሊ ክካየድ ተላብዮም ኣብ ንዞባ ድዋርዋ ኣብ መባእታ ቤት ትምህርቲ ቶራት ዝነበረ ዋሕዲ መምሃሪ ክፍልታት ንምፍታሕ ብተሳትፎኩም ተወሳኺ ክፍልታት ተሃኒጹ ብ27 ነሓሰ ኣብ ዝተኻየደ ስነ ስርዓት ምምራቕ ዳይሬክተርታ ቤት ትምህርቲ መምህር ህንፃ ዘርአ ኣብ ዘቕረቦ ጸብጻብ እታ ቤት ትምህርቲ ኣብ 1997 ብ250 ተምሃሮ ኣገልግሎት ከም ዝጀመረት ብምሕባር ናብ ማእከላይ ደረጃ ዝሓለፉ ተምሃሮ ንምቕባል ዝነበራ ጸገም ንምፍታሕ ብ600,000 ናቕፋ ወጻኢ 3 ተወሳኺ ክፍልታት ከም ተሃንጸላ ገሊጹ ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር ዞሚ መንግስቲ ብወገኑ ህዝቢ ንዝወሰዶ ተበግሶ ብምምጓስ ተሪፉ ዘሎ ሕፅረታት ንምምላእ ተመሳሳሊ ተበግሶታት ክድፍኣሉ ኣዘኻኺሩ ኣመሓዳሪ ንዞባ ድዋርባ ኣቶ ፍረ ወንጌል ተክለ ሃይማኖት ድማ ህዝቢ ከምቲ ኣብ ምቅላል ጸገማት ትካላት ማሕበር ኣገልግሎት ዘካይዶ ዘሎ ጻዕሪ ኣብ ምክንኻን እውን ብዝለዓለ ክሰርሕ ተላብዩ ቤት ትምህርቲ ቶራት ንዓድታት ቶራት ዓዲ ክብሎ ኣድግና ድቤርታይ እምባቓፃ ዓዲ ተመናስን ዘናብን ኣገልግሎት ከም ትህብ ክፍለጥ ተኻኢሉ ኣሎ ኣብ ኣቑርደት ስልጠና ኣከሻሽና ሃብታም መኣዛዊ ትሕዝቶ ዘለዎ ምግቢ ምቁር ድንሽ ን25 ደቂ ኣንስትዮ ተዋሂቡ ተጸዋዒ ልምዓት ኣሕምልትን ፍረታትን ኣብ ንዞባ ኣቑርደት መንእሰይ ሚካኤል መንግስቱ እቲ ስልጠና ኣቐዲሙ እውን ን45 ደቂ ኣንስትዮ ኣብ ኣቑርደት ን54 ደቂ ኣንስትዮ ኣብ ምምሕዳር ከባቢ ዓደርደ ከምኡውን ኣብ ንዞባታት ሞልቂ ባሮንቱን ተሰነይን ከም ተዋህበ ብምሕባር ምግቢ ምቁር ድንሽ ንወዲ ሰብን ጥሪትን ኣገዳስነቱ ልዑል ምዃኑ ኣብሪሁ ኪላ ዕቤት ናብራ ኣብ ዞባ ጋሽ ባርካ መምህር ስላስ ማርኮ ብጊዳ ብዝተፈላለየ ኣገባባት ከም ቀይሕ ፀብሒ ኣልጫ ቅልዋ ሕምባሻ ጣይታ ጋዓት ስቆ መልሜላታን ካልእን ክዳሎ ዝኽእል ምቁር ድንሽ ብፍላይ ንህፃናት ሃናፂ ትሕዝቶ ከም ዝውንን ኣረድያ ኣብ ንዞባ ኣቑርደት ኪላ ናብራ ዕቤት መምህር ኣበባ ዘርእዝጊ ድማ ምቁር ድንሽ ኣብ ከባቢናን መንበሪናን ከነፍርዮ ስለ ዝከኣል ነበርቲ ንዝያዳ ሓበሬታ ኣብ ከባቢኦም ንዝርከብ ቤት ጽሕፈት ሕርሻ ክውከሱ መኺራ ሰልጠንቲ ኣብ ዝሃቦ ርእቶ ኣሰራርሓ ምግቢ ምቁር ድንሽ ኣብ ከባቢአን ዝውቱር ስለ ዘይነበረ ኣፍልጦ ከም ዘይጸንሐን ብምጥቃስ ብዘቐሰሞ ስልጠና ብሰፊሑ ንምትእታው ከም ዝፅዕራ ገሊፀን ዝኸበርኩም ተኸታተልቲ ዜና ውሽጢ ሃገር ኣብ ዝተዛዚሙ ዝስዕብ ኣህጉራፍ ዜናታት ብጸጋታት ነዳዲ ሃብታም ኣብ ዝኾነት ጋቦን ብኣዘዝ ሰራዊት ዝምራሕ ወተሃደራዊ ጉጅለ ንመንግስቲ ፕሬዚደንት ዓሊ ቦንጎ ብምዕላው ስልጣን ከም ዝሓዘ ሎሚ 30 ነሓሰ ብወግዓዊት መደበር ቴሌቪዥን ተሃገር ኣዊጁ እቲ ዕልዋ ዘካየደ ጉጅለ ኣብ መግለፂኡ ውፅኢት ናይቲ ብ28 ነሓሰ ዝተኻየደን ፕሬዚደንት ዓሊ ቦንጎ 64 ሚእታዊ ድምፂ ብምርካብ ከም ዝተዓወተሉ ዝተሓበረን ፕሬዚዳንታዊ ምርጫ ከም ተሰረዘን ኩሉ ዶባት ከም ተዓፅቆን ኣፍሊጡ ኣብ ርእሰ ከተማ ሊቨርቢሊ ድምፂ ተኽሲ ከም ተሰምዐ እኳ እንተተቃልሐ ፕሬዚደንት ዓሊ ቦንጎ ኣብ ናይ ገዛ ማሕዩር ከም ዘሎ ተሓቢሩ ፕሬዚደንት ዓሊ ቦንጎ መሪሕነት ጋቦን ኣብ 2009 ካብ ኣቡኡ ከም ተረከበ ዝሕብሩ ጸብጻባት ኣብ 2019 ፍሹል ዕልዋ መንግስቲ ተኻይዱሉ ምንባሩ ይገልጹ እዚ ኣብ ጋቦን ዝተኻየደ ተደጋጋሚ ዕልዋታት መንግስቲ ይኹን ኣብ ማሊ ኒጀርን ቡርኪና ፋሶን ዝርከበን ሃገራት ምዕራብ ኣፍሪካ ዝተኸስተ ተመሳሳሊ ዕልዋታት ሳዕቤናት ናይቲ ፈረንሳ ኣብቲ ዞባ ብሓፈሻ ኣብተን ሃገራት ድማ ብፍላይ ክትክተሎ ዝጸንሐት መዝማዚ ፖሊሲታት ከም ዝኾነ እዮም ናይ ቀረባ ተዓዘብቲ ዝእምቱ ፈረንሳ ኣብ ሃገራት ምዕራብን ማእከላይን ኣፍሪካ ከሲራቶ ንዘላ ባይታ ንምምላስ ፖለቲካዊ ዲፕሎማስያውን ቁጠባውን ሸርሕታት ተካይድ ከም ዘላ ዝጠቐሱ ተንተንቲ ድማ እዚ ኣብ ጋቦን ዝተኻየደ ዕልዋ ኢድ ግዳማውያን ሓይልታት ከይሃለዎ ከም ዘይተርፍ እዮም ዝእምቱ ከም ጋቦን ዝኣመሰላ ብዕቑር ጸጋታት ሃብታማት ዝኾነ ሃገራት ኣፍሪካ ንነዊሕ ዓመታት ማዕከን ቀረብ ጥረ ነገራት ጸዓትን ማዕድንን ሃገራት ኤውሮጳ ብሓፈሻ ናይ ገዛእተን ዝነበራ ሃገራት ምዕራብ ድማ ብቐንዱ ኮይነን ምጽንሐን እዩ ዝሕበር ሚኒስትር ምክልኻል ሩስያ ንዝተፈላለየ ከባቢታት ሃገሩ ዒላማ ንዝገበረ መጥቃዕትታት ሰብ ኣልቦ ነፈርቲ ዩክሬን ከም ዘበርዓነ ሎሚ 30 ነሓሰ ኣፍሊጡ
እቲ ሚኒስትሪ ኣብ መግለፂ እዩ ሓይሎ ካብቲ ዕላማታት ካብ ዶባት ክልቴን ሃገራት 100 ኪሎሜተራት ዝረሓቐ ምዃኑ ብምጥቃስ ካብ ዶባት ላቲቪያ ኣስታት 30 ኪሎሜተር ካብ ሊትዌንያ ድማ ትሕቲ 70 ኪሎሜተር ርሒቑ ስለ ዝርከብ ካብተን ኣባል ሃገራት ዝነቐለ ክኸውን ከም ዝኽእል ኣሚቱሎ ከም መልሰ ግብሪ ናይቲ ዩክሬን ዘካየደቶ መጥቃዕቲ ሰብ ኣልቦ ነፈርቲ ሩስያ ኣብ ልዕሊ ከተማ ኪየቭ ዝርከብ ወታደራዊ ዕላማታት ዩክሬን ከም ዝደብደበት ተሓቢሩ መንግስቲ ሩስያ እዚ ብዩክሬን ዝካየድ ዘሎ መጥቃዕቲ ሰብ ኣልቦ ነፈርቲ ናይ ዓቕሊ ጽበት ስጉምቲ ምዃኑ እዩ ዝገልጽ መንግስቲ ኣሜሪካ $250 ሚልዮን ዝግመት ተወሳኺ ወታደራዊ ደገፍ ንዩክሬን ከም ዝገብር ትማሊ 29 ናሓሰ ኣፍሊጡ ጸሓፊ ጉዳያት ወፃኢ ኣሜሪካ አንቶኒ ብሊንከን ኣብ ዝሃቦ ጋዜጣዊ መግለጺ እቲ ደገፍ ጸረ መጥቃዕቲ ኣየር ሚሳይላትን ልዕሊ 3 ሚልዮን ተተኮስትን ከም ዘጠቓልል ሓቢሩ ምምሕዳር ዋሽንግተን ኩናት ዩክሬን ብ24 ለካቲት 2022 ካብ ዝውላዕ ብጠቕላላ ናይ ልዕሊ $43 ቢልዮን ወታደራዊ ደገፍ ንዩክሬን ከም ዝገበረ ጸብጻባት ይጠቕሱ ጀርመን ፈረንሳ ብሪጣንያ ፖላንድን ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶን ንዩክሬን ነፈርቲ ኩናትን ናይ ነዊሕ ርሕቀት ሚሳይላትን ዝርከቦ ተወሳኺ ደገፍ ንምግባር ወጢነን ከም ዘለዋ ይዝግለጽ ሩስያ ንዛዕበየ ክፋል ናይ ሃገራት ምዕራብ ንዩክሬን ዝለኣኾ ወታደራዊ ኣጽዋር ከም ዘዕነወቶ እያ እትሕብር እቲ ግዙፍ ወታደራዊ ደገፍ ነቲ ኩናት ንምንዋሕ ዘውርዶ ክሳራታት ካብ ምዕባይ ሓሊፉ ኣብ ምልዋጥ ሚዛን ሓይሊ ዘምጽኦ ፋይዳ ከም ዘየለዩ መንግስቲ ሩስያ ዝገልጽ ኣብ ሃገራት ደቡብ ኤስያ ብሰንኪ ብከላ ኣየር መጠን ዕምሪ ወዲ ሰብ ብኣስታት 5 ዓመታት ከም ዝጎደለ ጸብጻባት ሓቢሮም ባንግላዴሽ ህንዲ ኔፓልን ፓኪስታንን በቲ ተሪኦ ሕልፊ ካልኦት ሃስየን ከም ዘለዋ ዝጠቐሱ ጸብጻባት ፍርቂ ናይቲ ብሰንኪ ብከላ ብደረጃ ዓለም ዝጠፍአ ህይወት ኣብዘን ሃገራት ምዃኑ እዮም ዘረዱ ዓመታዊ ብደረጃ ዓለም ልዕሊ 6 ሚልዮን ሰባት ምስ ብከላ ኣየር ብዝተተሓሓዘ ጠንቅታት ከም ዝሞቱ እዩ ዝግለጽ እቲ ኣሃዝ ዓመታዊ ናውስኺ ይመጽእ ከም ዘሎ ዝጠቐሱ ኪላታት ሃገራት ነቲ ክስተት ንምግታእ ሓበራዊ ጻዕረን ካሕይላ ጸዊዖም ኣብ ኣየር መሬትን ማይን ዝኽሰት ብከላ ኣብ ህይወት ሰባት ጥራይ ዘይኮነ ኣብ ልዕሊ ካልኦት ፍጡራትን ከቢድ ሃስያ ይውርድ ከም ዘሎ ጸብጻባት ይረዱ እቲ ተሪኦ ክሊማዊ ምምዝባል ኣብ ምግዳድ እውን ኣሉታዊ ተሩ ይጻወት ከም ዘሎ ይጥቀስ ኣብ ግሪክ ተኸሲቱ ዘሎ ባርዕ መሮር ኣቐዲሙ ኣብ ዞባ ኤውሮጳ ሕብረት ካብ ዘጋጠመ ተመሳሳሊ ክስተት ዝሓየለ ምዃኑ ተገሊጹ ኣብታ ሃገር ልዕሊ 400 ሓደጋታት ባርዕ መሮር ተኸሲቱ ከም ዘሎ ዝጠቐሱ ጸብጻባት ዝበዝሐ ካብ ቁፅፅር ወጻኢ ኮይኑ ከም ዘሎ ይረዱ ኤውሮጳዊ ሕብረት ነቲ ባርዕ ንምግታእ ዓሰርተታት ነፈርትን ኣማይት ኪላታትን ሰዲዱ ከም ዘሎ ይዝቃልሕ ዘሎ በቲ ባርዕ ዛጊት 20 ሰባት ከምኡውን ኣሽሓት እንስሳታት ከም ዝሞቱ ዝገለጸ መንግስቲ ግሪክ ንምቁፅጻሩ ኣህጉራዊ ደገፍ ሓቲቱሎ ጠንቅቲ ሓደጋ ክሊማዊ ዋዒ ምዃኑ እኳ ክግለጽ እንተጸንሐ መንግስቲ ግሪክ ግና እቲ ባርዕ ኮኔልካ ከም ተወልዐ ብምጥቃስ ብርክት ዝበሉ ጥርጥራት ኣብ ትሕቲ ቀይዲ ኣእትዩሎ ኣብ ኤውሮጳን ካልእ ከባቢታትን ክሊማዊ ዋዒ ዝጠንቁ ሓደጋታት ባርዕ መሮር ብፍላይ ሎም ዓመት መሊሱ ከም ዝወሰኸ ጸብጻባት ይረዱ ኣብ ዲሞክራሲያዊት ሪፐብሊክ ኮንጎ ትማሊ 29 ናሓሰ ብዝተኻየደ ቀቢላዊ ምትፍናን ዝጠንቁ መጥቃዕቲ ህይወት ልዕሊ 20 ሰባት ከም ዝጠፍአ ካብቲ ከባቢ ዝተፈነወ ዜና ኣረድዩ በቲ ኣብ ሰሜናዊ ምብራቕ ሃገር ዝተፈጸመ መጥቃዕቲ ዓሰርተታት ካልኦት ከም ዝቆሰሉን ከቢድ ንዋታዊ ዕንወት ከም ዝወረደን እውን ተገሊጹ እቲ መጥቃዕቲ ኣብቲ ከባቢ ንዝጸንሐ ጸጥታዊ ቅልውላው መሊሱ ከም ዘጋደዶ ናይ ቀረባ ተዓዘብቲ ሓቢሮም ኣብ ዝሓለፈ ወርሒ ሰነ ኣብቲ ከባቢ ብዝተፈጸመ ተመሳሳሊ መጥቃዕቲ 46 ሰባት ከም ተቐተሉ ዝዝከር እዩ መንግስቲ ዲሞክራሲያዊት ሪፐብሊክ ኮንጎ ነቲ ኩነታት ንምህዳእ ተወሳኺ ወታደራዊ ኣህዱ ልኢኹሎ ኣብታ ሃገር ተዋፊሩ ዘሎ ገዚፍ ዓቃብ ሰላም ሰራዊት ውድብ ሕብራት ሃገራት ነቲ ጸጥታዊ ጸገማት ንምፍታሕ ኣበርክቶ ከም ዘይብሉ እዩ ዝውቀስ ዲሞክራሲያዊት ሪፐብሊክ ኮንጎ ዝዓበየ ኣህጉራዊ ዓቃብ ሰላም ሓይሊ ካብ ዝተዋፈረለን ሃገራት ምዃና ይጥቀስ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ጨንፈር ሚኒስትር ሕርሻ ዞባ ጋሽ ባርካ ኣብ ከተማ ኣቑርደት ኣብ ሓመድ ኣልቦ ሕርሻ ዘተኮረ ኣስተምህሮ ሂቡ መደብ ውህለላን ንኡስ ልቓሕን ኣብ ዞባ ማእከል ንወነንቲ ንኣሽቱን ማእከሎትን ትካላት ኣስተምህሮ ይህብ ኣሎ ኣብ ዞባ ዓንሰባ ኣብ ምኽስኳ ስነ ምግባርን ትካላዊ ክብርታትን ሰሚናር ተዋሂቡ ኣብ ጋቦን ብኣዘዝ ሰራዊት ዝምራሕ ወታደራዊ ጉጅለ ዕልዋ ብምፍጻም ስልጣን ከም ዝሓዘ ኣውጁ
روسيا بزتفلالي كبابيتات إعلامان زجبرة متقعدة سبع البو نفرت يوكرين كم زبر عن تفليتا መንግስቲ አሜሪካ 250 ሚሊዮን ዶላር ዝግመት ተወሳኺ ወታደራዊ ደገፍ ንዩክሬን ከም ዝገብር ኣፍሊጡ ዝኸበርኩም ተኸታተልትን ሕጂ ዝተዳለወ ዜና ውሽጥን ወፃእን ኣብ ዝተዛዚሙ ምስተርፍ መደባትና ሰላም